ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ መደብ ነቲ ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ወጥርን ብወገን ኢትዮጵያ ብርሃኑ ጁላ ብዛዕባ ኤርትራ ዝሃቦ መግለጺ፣ ኣሜሪካ ንስምምዕ ኢትዮጵያን ሶማሊላንድን ብኸመይ ዓይነት ትጥምቶን ዘሎ ወጥሪ ናብ ኲናት ከይዓቢ ተሰጊኡ ምህላውን ካልእን ዝገልጽ ተዘርጊሑ ዘሎ ትንታነታት ዝድህስስ መደብ ክህልወና እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ጎረባብቲ ሃገራት ኢትዮጵያን ሶማልያን ብጉዳይ እቲ ኢትዮጵያ ምስ ሶማሊላንድ ዝተፈራረመቶ ንወደብ ዝምልከት ስምምዕ ኣብ ዝከራኸራሉ ዘለዋ እዋን፣ ኣብ ምብራቕ ኣፍሪቃ ብፍላይ ድማ ኣብ ቀርኒ ኣፍሪቃ ወጥሪ እናዓበየ እዩ ዝኸይድ ዘሎ። እዚ ወጥሪ ከኣ ግብጺ እውን ኣትያቶ ኣብ ዘላትሉ እዋን ድማ፣ ኢትዮጵያ ዝኾነት ሃገር ክትወረኒ እንተፈቲና ከቢድ ሕነ ናይ ምፍዳይ ስጉምቲ ክወስድ እየ ብምባል መጠንቀቕታ ክትህብ እያ ተሰሚዓ ዘላ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንኣብነት ብ8 መስከረም ኣብ መዓልቲ ልኡላውነት ኢትዮጵያ ብመንገዲ ቴሌቪዥን ኣብ ዘስምዖ መደረ፣ ኢትዮጵያውያን ከመይ ገይሮም ሃገሮም ከም ዝከላኸሉ ስለ ዝፈልጡ፣ ነዛ ሃገር ከጥቅዕ ዝፍትን ሓንሳብ ጥራይ ዘይኮነስ 10 ግዜ ክሓስብ ኣለዎ ክብል፣ ዝኾነ ይኹን መጥቃዕቲ ግብረ መልሲ ክወሃበሉ ምዃኑ እዩ ከጠንቅቕ ተሰሚዑ ነይሩ። ኣብይ ኣሕመድ ኣብቲ መጠንቀቕትኡ ዋላ እውን ሽም ናይ ዝኾነት ሃገር እንተዘይጠቐሰ፣ እቲ ዘሕልፎ ዝነበረ መጠንቀቕታን ምፍርራሕን ግን ናብ መን ዘቕንዐ ምዃኑ ናይ ጎደና ምስጢር እዩ ብምባል ብዙሓት ተንተንቲ ምስ ግብጽን ሶማልን እዮም ዘተሓሕዝዎ። ምስ ሶማል ከኣ ኢትዮጵያ ብጉዳይ እቲ ኣብ ወርሒ 1 ምስታ ብርእሰ ምምሕዳር እትመሓደር ሶማል ከኣ ኣካላ እያ እትብላ ሶማሊላንድ ዝፈረመቶ ናይ ወደብ ውዕል ኣብ ሓያል ወጥሪ እያ ዘላ። ሶማል ነዚ ናይ ኢትዮጵያ ምፍርራም ምስ ሶማሊላንድ ንልኡላውነተይ ዝጠሓሰ ናይ መጥቃዕቲ ተግባር ኢላ ክትገልጾ እንከላ፣ ግብጺ ድማ ኣብ ጎኒ ሶማል ብምዃን ምስ ሶማል ወተሃደራዊ ስምምዕ ፈሪማ ናብ ሶማል ክልተ ኣጽዋራት ዝጸዓና ነፈርቲ ውግእ ሰዲዳ እያ። ከም ዝፍለጥ ግብጺ ብጉዳይ ግድብ ሕዳሰ ምስ ኢትዮጵያ ንነዊሕ ዓመታት ዝጸንሐ ምትፍናን እዩ ዘለዋ። ኣብ ዝኾነ ንኢትዮጵያ ጸቕጢ ከተውርደሉ ትኽእል እያ ዝተባህለ ዕድል ድማ ምንቅስቓሳት ክትገብር ዝጸንሐት ኮይና፣ ሕጂ ኸኣ ኢትዮጵያ ምስ ሶማል ብጉዳይ ሶማሊላንድ ክትፋጠጥ ኣብ ዝጀመረትሉ እዋን ምስ ሶማል ርክባታ ተስፍሕ እያ ዘላ። ወተሃደራዊ ስምምዕ ፈሪማ ኸኣ ኣብ ሶማል ሰራዊታ ከተዋፍር ድሌት ከም ዘለዋ እውን ይግለጽ እዩ። እዚ ግን ብኢትዮጵያ ንሃገራዊ ድሕነት ኣብ ሓደጋ ዘእቱ ስጉምቲ ተባሂሉ እዩ ዝረአ ዘሎ። ግብጺ ብጀካዚ ኣብ ልዕሊ ኢትዮጵያ ጸቕጢ ንምውራድ ነቲ ድሕሪ ፕሬዚደንት ዓብዱልፈታሕ ኣልሲሲ ኣብ ግብጺ ልዑል ጽልዋ ዘለዎ ሓላፊ ትካል ስለያኣ ካምል ዓባስ ናብ ኤርትራ ብምልኣኽ ብዛዕባ ጉዳይ ሶማልን ሱዳንን መላእ ቀርኒ ኣፍሪቃን ዝርርባት ክተካይድን ዝምድናኣ ናይ ምድልዳልን ስጉምቲ ወሲዳ ኣላ። ኣብ ቀርኒ ኣፍሪቃ ግብጺ ነዚ ዝመስል ምንቅስቓሳት ኣብ እትገብረሉ ዘላ እዋን ድማ ሓለቓ ስታፍ ሰራዊት ፈደራል ኢትዮጵያ ፊልድ ማርሻል ብርሃኑ ጁላ ሽም ኤርትራ ዝጠቐሰሉ ንግብጺ ናይ ቅድም ጸላኢትና ኢሉ ክገልጻ እዩ ተሰሚዑ ዘሎ። ንሱ ብ8 መስከረም ንመበል 47 ዓመተ ምምስራት ምብራቓዊ እዚ ሰራዊት ፈደራል ንምኽባር ኣብ ክልል ሶማል ናይ ኢትዮጵያ ኣብ ዝተገብረ ስነ ስርዓት ኣብ ዘስምዖ መደረ፣ ግብጺ ኤርትራ ካብ ኢትዮጵያ ክትግንጸል ብምግባር ብመሬት ዝተኸበበት ሃገር ገይራትና ክብል እዩ ዝተዛረበ። እዚ ግን ካብ ሓቂ ዝረሓቐ እዩ። ግብጺ ምስ ናይ ኤርትራ ናጽነት ዝኾነ ዘራኽብ የብላን። ነዚ ኣብ መንጎ ሶማልን ኢትዮጵያን ተፈጢሩ ዘሎ ወጥሪ ብዝምልከት ድማ ኣምባሳደር ሕቡራት መንግስታት ኣሜሪካ ኣብ ሶማል ሪቻርድ ሪለይ ሂብዎ ኣብ ዘሎ መግለጺ፣ ኣሜሪካ ብዛዕባ እቲ ተፈጢሩ ዘሎ ወጥሪ ኣፍልጦ ከም ዘለዋ፣ ንሶማል ከኣ እታ ዝለዓለ ሓገዝ እትህብ ሃገር ንሳ ምዃና፣ ነቲ ሕጂ ተፈጢሩ ዘሎ ወጥሪ ንምትህዳእ ድማ ዲፕሎማስያዊ ፍታሕ ክርከበሉ ጻዕርታት ትገብርን ትሰርሕን ምህላዋ እዩ ገሊጹ። ንሱ ቀጺሉ፣ ኣሜሪካ ነቲ ተገይሩ ዘሎ ስምምዕ ኣፍልጦ ከም ዘይትህቦ ክሕብር እንከሎ፣ ብዲፕሎማስያዊ መርበባት ኣቢላ ድማ መፍትሒ ንምንዳይ ትሰርሕ ምህላዋ እውን ሓቢሩ ኣሎ። ብጀካ እዚ እውን ኣሜሪካ ንዝኾነ ንሶማል ናብ ሰላም ከምጽእ ዝኽእል ስጉምቲ ዝወስድ ኣካል ከም እትድግፍ እዩ ገሊጹ። ካልእ ነዚ ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ወጥሪ ንምሽምጋል ጻዕርታት እትገብር ዘላ ሃገር ቱርኪ ኮይና፣ ንሳ ነቲ ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ወጥሪ ንምፍታሕ ክልተ ዙር ልዝብ እኳ ዝፈተነት እንተኾነት፣ እቲ ጉዳይ ኣብ መወዳእትኡ ንምብጻሕ ግን ሕጂ እውን ንክልቲአን ሃገራት ብተናጸል ክተዘራርብ ምዃና ኣፍሊጣ ኣላ። ነዚ ኣመልኪቱ ሚኒስትር ወጻኢ ጉዳያት ቱርኪ ሃካን ፊዳን ኣብ ዝሃቦ መግለጺ፣ ብሰበብ እቲ ኢትዮጵያን ሶማሊላንድን ዝፈረሞ ስምምዕ ኣብ ቀርኒ ኣፍሪቃ ተፈጢሩ ንዘሎ ወጥሪ ንምህዳእ ምስ ሰበ ስልጣን እተን ሃገራት ንምዝርራብ መደብ ከም ዘለዋ ኣፍሊጡ። ምስ ኢትዮጵያን ሶማልያን ጥቡቕ ዝምድና ዘለዋ ቱርኪ ምስ ክልቲአን ሃገራት ኣብ ዝተፈላለየ መዳያት ወተሃደራውን ቁጠባውን ጽላታት ክትሰርሕ ከም ዝጸንሐት ዝፍለጥ እዩ። ነቲ ተፈጢሩ ዘሎ ወጥሪ ክልቲአን ሃገራት ንምህዳእ ከኣ ዲፕሎማስያዊ ጻዕርታት ክትገብር ጸኒሓ ኣላ። ቱርኪ ንሰበ ስልጣን ክልቲአን ሃገራት ዓዲማ ብምዝርራብ ኣብ መንጎ ክልቲአን ሃገራት ዘሎ ወጥሪ ክሃድእን መፍትሒ ንምርካብን ክትጽዕር ዝጸንሐት ኮይና፣ እቲ ዘተ ዛጊት ውጽኢት ስለ ዘየምጸ ግን ተወሳኺ ዙርያ ዘተ ክካየድ ትጽቢት ክግበር ጸኒሑ እዩ። ቅድሚ ሕጂ ኣብ መንገዲ ሚኒስትራት ወጻኢ ጉዳያት ኣብ መንጎ ክልቲአን ዘይቀጥታዊ ዝርርባት ተኻይዶም ዝነበሩ ኮይኖም፣ ዝሓለፈ ሰሉስ ትጽቢት ዝተገብሮ ሳልሳይ ዙርያ ቀጥታዊ ዘተ ድማ ከም ዝተሰረዘ ይዝከር። ቱርኪ ግን በዚ ተስፋ ከይቆረጸት ክልቲአን ሃገራት ንምቅርራብ እትገብሮ ዘላ ጻዕሪ ገና ክትቅጽሎ ምዃና ሚኒስተር ወጻኢ ጉዳያታ ሃካን ፊዳን ንማዕከን ዜና ሃገሩ ኣናዶሎ ኣጀንሲ ተዛሪቡ እዩ። በዚ ሕጂ ግብጺ ተሓዊሳቶ ዘላ ወጥሪ ኣብቲ ዞባ ኲናት ክለዓል ይኽእል ዶ ንዝብል ሕቶ ብዝምልከት ድማ ዝተፈላለየ ትንታነታት ይወሃብ ኣሎ። ኣብቲ ትንታነታት ድማ ኢትዮጵያ ኣብ ዞባታት ማእከልን ምዕራብን ሶማልያ ካብ 8,000 ክሳብ 10,000 ዝግመት ሰራዊት ኣለዋ። ኣስታት 3,000 ወተሃደራታ ኣብ ትሕቲ መሰጋገሪ ተልእኾ ሕብረት ኣፍሪቃ ኣብ ሶማል፣ እቶም ዝተረፉ ድማ ክልቲአን ሃገራት ናብ ቅልውላው ቅድሚ ምእታወን ብዝተበጽሐ ስምምዓት እዮም ተዋፊሮም። ኣብ ሶማልያ ይኹን ኣብ ኢትዮጵያ ዝርከባ መራኸቢ ብዙሓን መንግስቲ ብዛዕባ እቲ ብ1977 ዝተኻየደ ኲናት እናጠቐሳ ፕሮፓጋንዳ ክሰርሓ ተራእየን ኣለዋ። ኢትዮጵያ ግን ነቲ ጉዳይ ዘይምቕባላ ብዘረባን ብተግባርን እያ ተርኢ ዘላ። ነፈርቲ ግብጺ ኣብ መቓዲሾ ድሕሪ ምዕላበን ጎረቤታ ዝኾነት ሶማልያ ንሃገራዊ ረብሓ ኢትዮጵያ ኣብ ሓደጋ ዘእቱ ሓይልታት ተዕቁብ ከም ዘላ ኣጠንቂቓ እያ። ህላወ ሓይልታት ግብጺ ከኣ ሓደጋታት ዝሓዘለ እዩ ክትብል እውን መጠንቀቕታ የሕሊፋ እያ። ሰራዊት እታ ሃገር ኣብቲ ምስ ሶማል ዘዳውብ ክልል ሶማል ኢትዮጵያ ሓድሽ መደበር ሓይሊ ኣየር ክሃንጽ ምዃኑ ማዕከናት ዜና ኢትዮጵያ ኣብ መወዳእታ ነሓሰ ኣቃሊሐን ነይረን እየን። ኣብ ሶማልያ ዝርከቡ ወተሃደራት ኢትዮጵያ እውን ንኹለን መዕርፎ ነፈርቲ ዞባ ጌዶ ከም ዝተቖጻጸሩ ይግለጽ። ኢትዮጵያ ግብጺ ሰራዊታ ከተዋፍር እንተኾይና ፍቓድ ሶማልያን ሕብረት ኣፍሪቃን ረኸበት ኣይረኸበት ብዘየገድስ ሰራዊታ ከም ዘይትስሕብ መጠንቀቕታ ምሃባ ድማ ንሶማል ስግኣት ዝፈጠረ ጉዳይ ኮይኑ ኣሎ። ብጀካ እዚ ድማ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንኢትዮጵያ ከጥቅዕ ዝፍትን 10 ግዜ ክሓስብ ኣለዎ ምባሉ መርኣያ ዕርገት ናይቲ ወጥሪ እዩ ዝበሃል ዘሎ ኮይኑ፣ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ እውን ሰራዊት ንዝኾነ ወራሪ ሓይሊ ንምምካት ድሉው ምዃኑ ተዛሪቡ እዩ። ብኢንተርኔት እትፍኖ ሓንቲ ቴሌቪዥን ብሕቲ ኣብ ዝዘርግሐቶ ብሕቡእ ዝተቐድሐ ድምጺ ፊልድ ማርሻል ብርሃኑ ጁላ ድማ ግብጺ ታሪኻዊት ጸላኢ ኢትዮጵያ ከም ዝኾነት ክገልጻ እንከሎ፣ ኣብ ኢትዮጵያ ንዝርከቡ ዕጡቓት ሓይልታት ድማ ትድግፍ እያ ክብል እዩ ከሲሱ። እዚ ሕጂ ዘሎ ወጥሪ ከኣ ናብ ኲናት ከምርሖ ይኽእል እዩ ዝበሃል ስጉምቲ እንድሕር ኣሎ፣ ሶማል ንሰራዊት ግብጺ ናብ ሃገራ ምስ እትዕድም፣ ኢትዮጵያ ድማ ከምቲ ትብሎ ዘላ ሰራዊታ ኣየውጽእን እየ ምስ እትብል፣ እቲ ኲናት ክፍጠር ከም ዝኽእል እዩ መጠንቀቕታታት ዝወሃብ ዘሎ። ኣብዚ እዋን ኣብ ሶማል ዝርከብ መብዛሕትኡ ሰራዊት ኢትዮጵያ ኣብቲ ካብ ቁጽጽር ሰራዊት ሶማልያ ወጻኢ ዝኾነ ደቡባዊ ምዕራብ እታ ሃገር ዝርከቡ ከባቢታት ጌዶ፣ ባይን ባኮልን እዩ ተዋፊሩ ዘሎ። ኣብ ርእሲ እዚ ኸኣ እቲ ክልተ ግዝኣታት ዘመሓድር ዞባ ደቡብ ምዕራብ ሶማልያ ምስ ሓይልታት ኢትዮጵያ ክቕጽል ከም ዝደሊ እዩ ብተደጋጋሚ ኣፍሊጡ። ማእከላይ መንግስቲ ሶማልያ ሰራዊት ኢትዮጵያ ካብ መሬት ሶማልያ ክወጹ እዮም ዝብል መግለጺታት ኣብ ዝሃበሉ ድማ ኣብዛ ዞባ ደቡብ ምዕራብ ሶማልያ ኣብ ገለ ከተማታት ተቓውሞታት ተላዒሉ ደገፍ ንሰራዊት ኢትዮጵያ ተዋሂቡ እዩ። ኣብ ፑንትላንድ እውን ምስ ሰራዊት ኢትዮጵያ ምድንጋጽ ከም ዘሎ እዩ ዝግለጽ። ኣብታ ብኸፊሉ ርእሰ ምምሕዳር ዝኾነት ፑንትላንድ ዝርከብ ሓደ ፍሉጥ ፖለቲከኛ ግብጺ ምስ ኢትዮጵያ ኣብ ዘለዋ ግጭት ንሶማልያ ትምዝምዝ ኣላ ክብል እዩ ዝኸስስ። ማእከላይ መንግስቲ ሶማልያ ግን ነዚ ኣብ ውሽጢ ሶማል ከይተረፈ ብጉዳይ ሰራዊት ኢትዮጵያ ደጋፍን ተቓዋምን ተፈጢሩሉ ዘሎ ኩነታት ንምትህድዳእ ጻዕርታት ይገብር ምህላዉ ይሕበር ኣሎ። ንኣብነት ቀዳማይ ሚኒስተር ሓምዛ ዓብዲ ባረ ነቲ ዘሎ ዘይምርድዳእ ክፈትሕ ብምሕሳብ ኣብ ዞባ ደቡባዊ ምዕራብ ሶማል ናብ እትርከብ መዲና ባይዶዋ ከይዱ ምስ ኣመሓዳሪ እቲ ዞባ ዘትዩ ነይሩ እዩ። መንግስቲ ሶማል ከኣ እዚ ሕጂ ዘሎ ወጥሪ ክሃድእ እንድሕር ኮይኑ ኢትዮጵያ ምስ ሶማሊላንድ ዝገበረቶ ስምምዕ ክትስርዞ እዩ ዝደሊ ዘሎ። ይኹን እምበር ኢትዮጵያ ክሳብ ሕጂ ካብቲ ምስ ሶማሊላንድ ዝገበረቶ ስምምዕ ከተድሓርሕር ኣይትረአን ኣላ። ጅቡቲ ብወገና ነዚ ዘሎ ወጥሪ ንምህዳእ ብዝብል ወደብ ታጁራ ምስ ኢትዮጵያ ብሓባር ዝመሓደረሉ ዕድል ከም እትህብ ቃል ኣትያ ኣላ። እዚ ድማ ንዋሕዚ ንግዲ ኢትዮጵያ ዘቐጽል ከም ዝኸውን እያ ትገልጽ። ኢትዮጵያ ግን ዝኾነ ስምምዕ ልክዕ ከምቲ ምስ ሶማሊላንድ ዝገበረቶ ዘርብሕ እንተዘይኮይኑ ከም ዘይትቕበሎ እያ ትገልጽ። ብሓፈሻ ከኣ ካብዚ ዞባ ወጻኢ ዝርከቡ ዞባውያንን ዓለማውያንን መሻርኽቲ እቲ ወጥሪ ናብ ዕጥቃዊ ግጭት ከይዓቢ ጻዕርታት ይገብሩ ምህላዎም ይግለጽ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።